ሓሙሽተ ዘስካሕክሑ ተኸታተልቲ ቅትለታት ንስኻ ኢኻ ፈጺምካዮም እንተትበሃል እንታይ ምተሰማዓካ? እሞ ድማ ዝኾነ ኢድ ከም ዘይብልካ ክትምሕለሉ እትኽእል ጉዳይ ክንሱ፣ መርመርቲ ገበን ግና ንስኻ ከም ዝፈጸምካዮ ዘረጋግጽ ናይ ኣሰር ኣጻብዕትን DNAን ውጽኢት እንተዘቕርቡልካኸ እንታይ ምበልካ? ክኢላታት ስነ ኣእምሮ እውን ኣብ ውሽጥኻ ካልኦት ንስኻ ዘይትፈልጦም ክልተ ሰባት ኣለዉ እንተዝብሉኻኸ? እዚ ዝተረጋገጸ ሰነዳት ዝተረኽቦ ፍጻሜ ገበን መፈጸምታ መስርሕ ፍርዱ እንታይ ኮን ይመስል ይኸውን? መልሲ ናይዚ ኩሉ ሕቶታት ኣብታ ቴል ዮር ድሪምስ እትብል መጽሓፍ ናይቲ ህቡብ ኣሜሪካዊ ደራሲ ሲድኒ ሸልደን ተኻቲቱ ኣለኩም። እዛ ሕልምኺ ንገርኒ ብዝብል ኣርእስቲ ናብ ቋንቋ ትግርኛ ዝተተርጎመት መጽሓፍ ካብተን ህቡባት መጻሕፍቲ ደራሲ ሲድኒ ሸልደን እያ። ሲድኒ ሸልደን ልዕሊ 300 ሚልዮን ቅዳሓት ክሸይጥ ዝበቕዐ ሓያል ናይ ምዝንታው ዓቕሚ ዘለዎ ጸሓፊ እዩ። እዛ ሕልምኺ ንገርኒ እትብል መጽሓፍ ከም ኩለን መጻሕፍቲ ሲድኒ ሸልደን ኣብ መጽናዕታዊ ወረቐት ዝተመርኮሰት መጽሓፍ እያ። ብተወሳኺ ኣብዛ መጽሓፍ ሕጋዊ መስርሕ ገበናዊ ፍጻሜ፣ ስነ ኣእምራዊ ፍወሳ፣ ብዛዕባ ከቢድ ጓሂ ዝፈጥሮ ሕማምን መስርሕ መርመራን ብሰፊሑ ተጻሒፎም ኣለዉ። ዝኾነ ሰብ ካብዛ መጽሓፍ ገበን ምስ ተፈጸመ ብኸመይ ኣገባብ እዩ ዝምርመር፣ ሕጋዊ መስርሕ ገበናዊ ፍጻሜ ብኸመይ እዩ ዝካየድ፣ ከምኡ እውን ብዛዕባ ስነ ኣእምራዊ ፍወሳ ክመሃር ይኽእል እዩ። ብዓቢኡ ድማ ነዚ ብፍጻሜታት ዝተተኽተኸ ዛንታ እናንበበ ነብሱ ከዛኒ ይኽእል እዩ። ስለዚስ በዝን ካልእን ምርጫኹም ሕልምኺ ንገርኒ ይኹን። ኣድራሻና at www.fregaba.com እዩ። በዚ እውን ክትረኽቡና ትኽእሉ ኢኹም። ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ፣ ሰብ ኢሎም፣ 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 ሰብ ኢሎም። ኣንታ ሮቤል ወደይ፣ እንታይ ኢኻ ትብለኒ ዘለኻ? ትውሰኸ ብላ፣ ትጎድለ ብላ፣ እዛ ዝብለኪ እያ። ወለግ፣ እታ ሓዳራ ከመን ከኣልየላ? ባዕሉ ፈልጥ ኢላ። ዋእ፣ ባዕሉ ፈልጥ ትብል ደኣ ናብራኣ ደይኮነ? ንሕና እሞ እንታይ ኢና ክንብል? ብዛዕባኡ እንተትሓስብ ደኣ ምመጸት ነይራ እንዶ። ዋእ፣ እቲ ኣሜና፣ እቲ ቃል ኪዳናኸ ሰብ ደይተድልዮን እያ? ኣሞይ፣ እዚ ሕቶ እዚ ንሳ ተሓቲታ ባዕላ ክትምልሶ ዝግባእ ኢኺ ንዓይ ትሓትኒ ዘለኺ። ንሳ ግን ብግብሪ እያ መሊሳቶ። ተድልዮ ኣይተድልዮ ክበር ዝበሃል የብላን። ሓቃ፣ ሓቃ። ገለን ብማይ፣ ገለን ሰኣን ማይ ዝበሃል እኮ ከምዚ ምስ ተረኽበ እዩ። ከመይ ማለት? ዋ፣ ንሳ ረኺባቶ ተናእሰላ። ወሸለ ደሃብ ጓል ሓወቦይ እዚ ንሳ ዝረኸበቶ ረኺባቶ ሓዳራ ቀጥ ኣቢላ ምሓዘት ነይራ። ኣበይ እሞ? ሓቅኺ እኮ ኢኺ እሞይ። ኩሉ ብኢድካ ዘሎ ነገርስ ቀሊል ኮይኑ እዩ ዝስምዓካ። ቀሊል? ኣብ ኢድካ ደሎ ወርቅስ ዳርጋ ጨርቂ እኳ ድበሃል። ደቦጭ ፍርዙን ከኣ ከም ክንቲት ፈኺሱ ፊልፊል ኢሉ ንፋስ ወሲድዎ። ዋ፣ ኣንታ ትረጥርጣ እንዶ ግደፍዋ። ስማዕ እስኪ፣ እቲ ደቦጭ ወዲ ሓወቦይ ሰበይቲ ለይቲ ደይኮነ እምበሪ፣ ኣለይ መለይ ምባል ደኣ ከጸግመኒ ድዩ መሲሉካ? ንዓኻትኩም እኳ ይደልየሉ። ሓቅኺ እኮ ኢኺ እሞይ፣ ግና ዝፍታሕ ኣይኮነን። ንዓናስ ኣቦና መዓስ ኣጸግመና ኮይኑ። እቲ ክኸውን ዝነበሮ ግን፣ እቲ ህይወት ስድራ ቤት፣ እቲ ክብሪ ቃል ኪዳንከ? ኣንታ ሩብኤል ወደይ፣ ደይ እቲ ሕርቃን እዩ ደዛርበኒ ደሎ እምበር፣ እወ ሓቅኻ። ሓቅኺ እሞይ መዓረይ፣ ከመይ ዘይትሓርቂ? ንሕና ብሕርቃንሲ ከም እሳተ ጎመራ ትክ እኮ ኢና ንተክኽ ዘለና። ዋይ፣ ሩብኤል ወደይ፣ ደሓን ህድእ ንበል፣ ኩላትና ህድእ ንበል። ንኹሉ ነገር ከኣ ሃዲእካ እንተሓሰብካሉ እዩ ጽቡቕ ዝኸውን። ዋይ ህድኣት፣ ዝኾነ ከይኮነ እምበር ገለ ክንጓየ ኣለና። ኣደ ዘይብሉ ገዛ እኮ ኩሉ ደገ ደገ እዩ ዝብል። ኣብ ደገ ደገ ምባል ጽባቐ ስድራ ቤት ይጠፍእ እምበር ጽቡቕ ነገር ዝበሃል የለን። ሓቅኻ፣ ይጠፍእ እወ። እነ እንዶ ደበጭ ሃጽ ኢሉ ጠፊኡ ትብለኒ ዘለኻ? ይጠፍእ እምበር። እቲ ምዉቕ ህይወት ናይ ስድራ ቤት ከኣ ኩሉ ሃደሽ ደሽ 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 እዩ ድብል ኣዴኻ። ወረ ንዓይ ንሄለንስ ንጻወሮ ስራሕና ከኣ ጸረና። እቶም ክልተ ሕንቁቓት እንዳ ደቦጭ ኣቤልን ዊንታኸ እንታይ ይኹኑ? ዊንታ እኮ ንማሳዋ ንፈንቅል ኢላ ምስ ወረደሲ ኣብኡ ግዲ ጥዒምዋ ስቕ ኢላ ኣላ። ንሕና ኸኣ እንታይ ገበረት ኢልና ስቕ ኢልና። ዋይ፣ ኣንታ፣ ኣንታ ከመይ ከለዉ ደሓን ደለዉ? ከመይ እሞ ኩሉ? ኣቤል በዚ ናይ ባባ በቃ ተዘኒቡ እዩ ዘሎ። ዋይ ወደይ፣ ሓቁ ዝንብ ደይሉ፣ ሓቁ እቲ ወደይ ዝነብወይ። ዋይ ወደይ። ከይደ በል እሞይ ማዕረይ። ኣነ ኸኣ ኣቦን ኣደን ዘይብሉ ሓዳር ንፈለማ እዋን እየ ዝመሃሮን ዝምኮሮን ዘለኹ። በልኪ ዝወደይ፣ ኣነስ ናባኻትኩም ክመጽእ ኢለ እንድየ እነኹልካ፣ እቲ ወደይ ከኣ ገሹ ጸኒሑኒ እምበር፣ ሕጂ ኸኣ ኩልኹም ገዛ ጽንሑኒ፣ ሕጂ ዝገበርኩ ገይረ ከርክበካ እየ ዝወደይ። ሕራይ፣ ሕራይ። ቻው እሞይ። ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። ኣባ ሓወይ፣ እሞ ኣነ ናብ ባባ ክኸይድ እየ። ገዛ ናባኻ እዩ። ዊንታ ስለ ዘየላ ተጠንቂቕካ ሓልዎ። ናበይ ኢልኪ ኢኺ እሞ ክትከዲ? ዘለዎ ቦታ ትፈልጥዮ ዲኺ? ብቐዳማይ ሓሪቑ ንበይኑ ክዛረብ ከሎ፣ ንገዳም ከም ዝኸይድን ስምቲ ዝጽውዖ ነበረ ገዳም ስለ ዝሰማዕኩዎ፣ ናብኡ ክደሊ እንታይ ደኣ እሞ። እንታይ? ንሳ ጨኪናትልናስ ባባ ኸኣ ጨኪኑ መኒኑ? ኣታ ኣቢታ ሓወይ፣ ሓሪቑ ስለ ዝኾነ እዩ እምበር፣ ማዕረ ክንድኡ ጠቕሊሉ ክውስን ይኽእል እዩ ኣይብልን እየ ኣነ። ስምዒ እንዶ የላ ሓፍተይ፣ እዚ ጉዳይ ቃል ኪዳንሲ ማዕረ ክንድዚ ድዩ ከቢድን ክጠሓስ ዘይግብኦን? ከመይ ደኣ? ሳዋ ከድካ ኣይመሓልካን ዲኻ? ሃገረይ ከይጠልም ደኣ ምሒለ እምበር። እሞ መሓላ ምጥላም ድማ ከቢድ ክድዓት ምዃኑ ክትስሕቶ የብልካን። ብስም ስዉኣት ንዝኣተኻዮ መሓላን መብጽዓን ካብ ምጥላምን ምኽዳዕን ንላዕሊሲ እንታይ ዝኸብድ እሞ ከይህሉ? ጽቡቕ ኣለኻ። ቃል ኪዳን ከኣ ከምኡ እዩ። ቃል ኪዳንካን መሓላኻን ኣጽኒዕካ ክትሕዝ ጥራይ እዩ ዘለካ። ቴንኪ የላ ሓፍተይ። ኣነ ክሳብ እዚ ናይ ባባን ናይ ማማን ጉዳይ ዝፍጠር ማዕረ ከምዚ ይመስለኒ ኣይነበረን። እዋ፣ ካብ ማሕላን ቃል ኪዳንን ዝኸብድከ ካልእ ኣሎ ድዩ? ቴንኪ የላ ሓፍተይ። እዚኣ ድማ ንዓይ ኣብ ማሕላይን ቃል ኪዳነይን ጸኒዐ ንኽነብር ዓቢ ኣጋጣምን ትምህርትን እዩ። ኣቢታ ሓወይ፣ ሕጂ ወሪድና እንድዩ። ካብ ወረደ ግን ከመይ ጌርና ንኽልቲኦም ወለድና ብማዕረ ንዓርቆምን ጉዳይ ገዛና ከመይ ጌርና ንፈትሕ ክንሓስብ እዩ ዘለና። ኣጆኺ የላ ሓፍተይ፣ ዝከኣለኒ ብምግባር ኣብ ጎንኺ ኣለኹ። ኣጆኻ፣ እንተ ነፊዕና ኩሉ ነገር ክዕረ እዩ። ንዒ በሊ እስኪ ከይረፍደኪ። የላ ሓፍተይ የሳልጠልኪ። ኣጆኻ፣ ሕራይ ዶ? ተመለሲ። ከይትጃጁ፣ ኣነ ቀልጢፈ ክምለስ እየ። ንሮቤል ከኣ ክድውለሉ እየ እንዳኸድኩ። ኣጆኺ። ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። ጻወቲ ጻወተልካ ኣለሚ። ሎሚ ብኣ እንተዘይረኺብካ ኣይተኽለን እየ። ረኺበካ ዶ? ሓደርካ እንዳ ዘይርቡሓት፣ ኣብ ሕማቕ ስቡሓት፣ ኩላቶም ፍቱሓት። እንታይ ኢልካ እያ ተኽለ? ኣታ ከመይ ንስኻስ ከም ሓዳርካን ሓዳር ኣቦኻን ቁልቁል ኣፍካ ተተኸል ወደይ። ሕድስካ ሕሉፍ ሓሊፍካስ ኣያ ክትብለኒ እታ? ባባ ደኣ ዘይከደ? ይሕቢሩ ትከለና እያ መርገም ስንቆም። ስንቅኻ ይምላኣልካ። ፍቱሕ፣ ፍቱሕ እዎ ፍቱሕ። መን ፍቱሕ? ንስኻ ፍቱሕ። እ? ንስኻ ፍቱሕ። ሓውኻ ዳርጋ ፍቱሕ። ኣኮኻ ሓውሲ ፍቱሕ። ናይ ኣቦኻ ዝገደደ ከይተፈትሐ ፍቱሕ። ወይ። ንዕመ እባ እንዳ ሕማኹም ክንድዚ ደብዳብ ጸርፍን ዘለፋን ኣይተዝንቡ። ወረ ጌና ተኾይኑለይ ስኸማይ ንሓስኸማን ተሸሽ ተሸሽ ከብለ። ሂ ፋሕ ብትን ደኣ ኣትይዋ ገዛ ጠፊኣ ሓቀይ። ኣሃ፣ ሕጂ ሒዘኩም። ሕልምኹም ዘበለስ ንሕና ፋሕ ፋሕ ክንጠፍእ ገለ እዩ ድሌትኩም ነይሩ ማለት እዩ። ብሕልሚ ኮነን ብሪኦ እምበር። ርሑስ እኮ እያ ተኽለ። መስጠማመት ጓለይ ኣባኻ ርእየዮ፣ ኣብ ኣቦኻ ኸኣ ደጊመዮ። መስጠማመት! ጓልኩም መዓልታ ትጸበ እምበር ንሕና እንታይ ዘይገበርና? ደንጉይዋ! ደንጉይዋ እታ ነታ ቁንቋ ናይ ኣዲኡ ክወስድ ደንጉይዋ። ስማዕ፣ ምስኣ ዝኸዳስ እምበር ድሮ ዶላራት ቀሊጠን ቀሊጠን ቅልጥ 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 ኣቢለን ንስድራ ቤተን ክሰዳ እየን ጀሚረን ዘለዋ እታ። እሞ ነዚ ክትብሉ ኢኹም ክሳብ ክንዲ ዝጻረፉ ጸኒሕኩም? ንሕና እኮ ስድራ ቤት እኮ ኢና፣ ስድራ ቤት። ኣእምሮ ግዲ ኣለካ፣ እ? ልቢ ግዲ ሰኺዕካ ካሎም። በል፣ እ? እንድሕር ቤተሰብ ኢና፣ ተዛሚድና ኢና ትብሉ ተኾንኩምሲ፣ እንታይ ኮንኩም ደኣ ካብቲ ሰብኣይ ጓለይ ዝሰደደልኩም ዶላራት ቁሩብ ዘይትመቕሉና? ተማቒልካ እንድዩ ዝንበር። ደሓን ንሱ እሞ ጽንሓልኩም። ንስኹም ንማመት ጓልኩም እንታይ ትብልዋ መሲልኩም? ዋ፣ ኣጆኺ እዛ ጓለይ ዓቕሊ ግበሪ። ሓረስታይ ዓመት ተጸቢዩ ዝዕወት ኢልኩምሲ ባዕልኹም ኣረጋግእዋ። ኣይ፣ ኣይ፣ ኣንበሳ፣ ኣንበሳ፣ ኣንበሳ። ተዛሪብካ ዲኻ ሕጂ? ዘረባ ድዩ እዚ? ስማዕ፣ ዓመት እኳ ውላዳን ዶላራን ርኢና ክንስዕመሉ ንኽእል ነዊሕ ግዜ እኮ እዩ። ዓመት ቀሊል መሲሉ እኳ። እንታይ ግን እዚ ተብተብ? ንዕመ እባ፣ ሮማ እኮ ብሓንቲ መዓልቲ ተሃንጸትን እኳ እዩ ዝበሃል። ለወዲ ዶ? እንታይ ኢኻ ሮማ ዶ ሱማ ዶ ትብለኒ? ታወይቲ ሮማ እያ እዚኣ ኸ? ሮማ ሰይቲ ገብረሃንስ ድያ? ንሳ ደኣ ከመይ ኣቢላ እያ ብሓደ መዓልቲ ገዛ ክሰርሕ? ስማዕ፣ ኣነ ኸ ብሓደ ሰዓት ዶ ገዛይ ሰሪሐ እየ ኢለካ። ኦ፣ ኣነ ልዕሊ እዚ ወላ ሓንቲ ክዛረበኩም ኣይክእልን እየ፣ ደኺመ ከማን። ዘዛርብ ዝበሃል የብለይን ምሳኹም። ንስኻ ኣይትበል፣ ኣነ ግን ዝብሎ ይስእኒ። ናብ ኣቦኻ ተብጽሓ ንእሽተይ መልእኽቲ ኣላትኒ። እንታይ እሱ? ኣውሎ! ናይ ምንታይ ኣውሎ? ኣታ ኣውሎ፣ ኣታ ኣውሎ፣ ኣታ ኣውሎ፣ ኣታ ኣውሎ! ባዕልኹም ውሰድዎ። ክላ፣ ካብ እንዳ ባዶ እንታይ ዝውሰዶ? ኣውሎ! ደቦጭ ጉዳም፣ ኣታ ደቦጭ ጉዳም። ደቦጭ ጉዳም፣ ኣታ ደቦጭ ጉዳም። ኣብ በረኻ ዶ ሰፊርካ ኣብዛ ግዳም? ሕጂ ዶ ይሕሸካ ካብ ሰብ ምህዳም? ናይ ኢድካ ዶ ረኺብካ ኣታ ገልዳም? ንሩቤል ዓርቢ ፋቲሕኻስ ናትካ ድማ ቀዳም። ናትኩምሲ ጉዳም እዩ ጉዳም፣ ስጋ ኣቦይ ጉዳም። ቻው እንዳ ፍትሓት፣ ኣይ ፍትሓት፣ ኣይ ስብሓት። ሕራይ ኣቦይ ገብርኤል፣ ሕራይ። ናይ ምንታይ ገብርኤል እዩ እዚ ኸ? ናይ እንዳ መን ገብርኤል እዩ? ናይ ኣንስቲ ኣሞይ ገብርኤላ ኣውሎ ትብል። ናይ ኣሰቡት ከኣ ንስኻ ኣለኻ ኣቦይ ገብርኤል። ፈሊጠ እኳ ፋሕፋሕ ከም ዝበለኩም ደኣ፣ እዚ ኣውሎ ናይ ሰብኡት እዩ። ፋሕ ኢልኩም ተጸሊልኩም ጌና ካልእ ኣሎ። ኩመ፣ ኩመ በሉ፣ ሓዙ። ኩመ ሓዙ፣ ሓዙ። ታይ? ሓዙ። ታይ? ሓዙ። ታይ? ሓዙ። ታይ? ካብቲ ኣቦ ዶ ምስ ሰደዶሲ ሰልዲ ክበኩም። እሞ እንታይ ኢላ ነቲ ፈረስ ድሕሪ ዓረብያ እኳ ቆሪንካዮ። ተቐዲሙ ክመጽእ ድግበስ? እዛ ሕጂ ኮይኑ ነይሩ፣ ተሃባ እስከ ብልታይ፣ ሃብና እስከ። ታይ ድዩ? ከመይ ኢኻ ተኽለ ዞርሞ ዞርሞ፣ መሊሱ ዝምንጥል ንዘጉዘሞ፣ ጉሒላ ጉሓላሉ፣ ስስዕቲ ዝጠዓሞ፣ ካብ ሓዳር ጓሉ ዝሰርቕ ቃል ኪዳን ዘይሕምሞ። ዘርሞ ዘርሞ፣ ሳባሃይ ዘርሞ ዘርሞ ተሪፉ ዘሎ። እምበር ኣነን ኣሚነይንሲ ብእምነት ተኣማሚና ኢና ንነብር ነርና። ጽሑፍ ኮይኑዋ ግን ዓዲ ክብላህና ከይዳ። እምበር ከምዚ ናይ ኣዴኻ ቢጥቢጥ ክትብል ዓዲ ካልኦት ኣይከደትን። ቢጥቢጥ እወ ቢጥቢጥ። ምሽ ዶ? ምሽ ዶ ኣይትበለኒ ሙሽሙሽ። ምዃንካ ሓቅኻ። ደይ ከምቲ ንጓለይ ዘርሞ ዘርሞ ጌርኩማ ዘለኹም ንዓይሲ ዘርሞ ዘርሞ ጌርኩም ዘለኹም ዘርሞ ዘርሞታት። ጌና ኸኣ መስጣ ኣለዎ ላዕሊ። እንታይ መዓት እዩ ወደይ፣ ናይ ኣቦና ከይኣኽለናስ ናይዚ ኸኣ ተወሳኺ። ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። ከመይ ኢሎም ከልዕልዋ? ዲያስፖራ ጸጊባ። ኣዴና ወሲዳትልናስ፣ እቲ ናይ ኣዴና ፍቖት ፈትንዎ ንበራረ ኢላትና። ኣቦ ዶ፣ ግደፍ ተቐበላ፣ ግደፍ ተቐበላ። እዋይ ድኽነት ሕሱም፣ ከመይ ገይሩ ክቕበለና? ኣቲ ማማ፣ ኣቲ ማማ ንስኻ ከኣ ጨኪንክልና። በቃ ሻሪኸ፣ ካብ ባንን ሻሃንስ በቃ ማክዶናልድ ሕሸኒ ኢልኪ። ዋይ፣ ዋይ። ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። መን ኢኻ? ጋሻ። ዋይ፣ ተኽለ። ገብርኤላ። ከመይ ኢልካ ኣለኻ? ሓንደ ኣለኻ፣ ሓንደ ኣለኻ። ሓንደ ቀኒኻ? ሓንደ ኣለኻ? መልካ እንዲኻ? መልካ ኣለኻ? እግዚኣብሔር ዋይ፣ ይመስገን። ኣንታ ኣብዚ ዓዲ ከም ዝመጻኻ ደኣ መን ነጊሩካ? ዋ፣ ዓዲ ኸይደ ኣብቲ ገዛ ከም ዝሰኣንኩኺ፣ ነቶም ጎረባብቲ ገብርኤል ኣበይ ኣቢላ ምስ በልክዎም፣ እንዳ ወዲ ኣቢላ ኣላ ምስ በሉኒ፣ እዛ ብርከይ ከየዕረፍኩ ጋእ ኢለ ተመሊሸ። ወይ ሓወይ ኣድኪመካ፣ በል ንዓ እቶ ገዛ። ኖ፣ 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 ኣይኣቱን እየ፣ ኣይኣቱን እየ፣ ብጉዳየይ መጺእክኒ ዕዳ። ጉዳየይ ኣምጺኒ። ዋ፣ ኣንታ፣ ደሓን ደይኮናን ኢና። ምስ እንዳ ሓውኽን ወዲ ሓውኽን ዶ ደሓን ኣለይ? ወይ ሓወይ፣ ንዓኻትኩም ከለኪሙኩም ዶ? እምበኣር ሰሚዕኩም ኢኹም። እንታይ እዩ ዝሰምዖን ዘይሰምዖን ከ? ኣነ ብዛዕባ ማመት ጓለይ እየ ከሰምዕ መጽየኪ። ዋይ፣ ኣነስ ብዛዕባ ናይ እንዳ ደቦጭ ሓወይ ዝሰማዕካ መሲሉኒ እየ። ኣይ፣ ናይ ናቶም ዲኺ? መብራት ምስ ተረፈ ደቦጭ ሃጽ ኢሉ ከም ዝጠፍአ ደኣ ኣብዚ ከተማ ከ ደይሰምዐ ኣሎ ድዩ? ጭሩ እኳ ሰሚዓ። ኣነሲ እቲ ቆልዓ እዩ ነጊሩኒ። ዋይ፣ እምበኣር ማመት ጓልካ ኣይሰለጣን እዩ። ቴላ ሓፍተይ። ኦ፣ ሮቢ። ሰላም እዩ? ከመይ ተመሊስኪ? ጽቡቕ እንዳ ጽቡቕ ተመሊሰ። ባባኸ ከመይ ጸኒሕኪ? ክላእ፣ ባባ ደኣ ሕማቕ ኣሎ። ሸኪኑ ፈቐዶ ከውሕን ኣውሕን ሽኩዕ ሽኩዕ ይብል ኣሎ። እ? ባባስ ከምዚ ኣዲኡ ዝጠፍኣቶ ማሕስእ ኣብ ዝኾነ ሃጓፍ ሽኩዕ ሽኩዕ ይብል ኣሎ። እዛ ዓላን ዕላሉን ባባስ በቃ ጉድ ረኺቡ። ቁሩብ ንመለስ ምስ በልክዮ ከ እንታይ በለኪ? ክሳብ ክንድኡ ዕድል ዘይሃበኒ። በቃ ነተን ክዳውንቱ ትቕብል ኣቢሉ ኣብኣ ከሎ ግምጥል ኢሉ እኳ እዩ ተመሊሱ። እሞ ደድሕሪኡ ከድክስ ደይትረኽብዮ? ዶ ዘይእቶ ኮይኑ እዩ እቲ ቦታ? ዋላስ ከተምጽኦ ዘይደለኺ ኮንኪ ኢኺ? ከምኡ ኣይኮነን። ቀዳማይ ነገር እቲ ቦታ ኣይእቶን እዩ። ብድሕሪኡ ድማኒ ክሳብ ዝረጋጋእ ቁሩብ ክርብሾ ኣይደለኹን፣ የዕርፍ ኢለ። ባባ ዝኣክል ሸኦልን ወጃዕጃዕ ዝፈቱንሲ በቃ ተሰኒፉ ማለት ድዩ? ኣብ ደረጃ ምርግጋእን ዘይምርግጋእን በጺሑ። ኣህ፣ ተግባባየ። ሓቁ፣ ኣብ እዝኑ ሎሚ ይመጽእ ጽባሕ ይመጽእ ተይላቶ ዳ እንታይ ክገብር ደልያ? እዚ ኩሉ ዝገብር ዘሎ ኸኣ ተዓዋን ኣቦ ዶም ሓወይ። ኣንታ ሮቤል፣ ንምንታይ ኢኻ ሕጂ እዚ ዘረባ ተልዕሎ ዘለኻ? እንታይ ክዓብስ እዩ? እንታይ ኮይኑ ዘይዓብስ? እንታይ ኮይኑ ዘይዓብስ? ኣበይ እሞ ኣብዚ ቅድሚያ ኣይረኽቦን ነይረ። ዓቢ ሓወይ ኢለ ከማን ኣይምሓደግኩዎን። ብካራተን ቴስታን ካሶትን ገይረስ ታሃነይ ከማን ምውጻእኩሉ። ኢሂ፣ እንታይ ኮንካ ደኣ ማዕረ ክንድዚ ትናደድ? ኣቦ ዶም ከም ኣባ እንታይ ኢልዎ ድዩ? መዓስ ኣባ ዶም ጥራይ ኮይኑ ዓዋን? ሓትነታተይ፣ ኣኮታተይ ኩላቶም ዓዋናት እዮም። ሃብተኣብ ግን ደቡጭ ዝኣክል፣ እሞ ድማ ንዓና ኮይኑ ንስድራና ዝኸውንሲ፣ ኣብዚ ግዜ እዚ ክጥለም ኣነ ፍጹም ኣይቅበሎን እየ ኢሉ። ሃብተኣብ ደኣ እሞ ጉጡም እንድዩ። ንሓቂ ዘይቀብር ርጃላ እኮ እዩ። ናቱ ደሓን ግደፍዎ እሞ፣ እቶም ካልኦትስ ንባባ እንታይ ኢሎሞ እየ ድብለኩም ዘለኹ። ኣሜሪካ ተሰማሚዕዋ ስለ ዘሎ፣ ኢዳ ከም ትህብ ጌርና፣ ኣብዚ ምሳና ኮፍ ከነብላ ኢና። ስለዚ ንዓኹም ኣይትመጻኩምን እያ እኮ እዮም ኢሎምኒ። እንታይ? ስኬቸር ጫማ ምስ ጽቡቕ ቱታ ክሰዱለይ እንዳበልኩ ከለኹስ ኣደይ ክምንጥሉኒ? ስቕ እንዳ በል ህይወት ገዛና ከማን መንጢሎሞ ኣለዉ። ገዛና ከምዚ ቆሪሩ ይፈልጥ ድዩ? ድሕሪ ባባ እኮ ቁሪ ናይ ሮራ እኳ እዩ መሲሉ ዘሎ። ከመይ ኢሉ ክሰልጣ? እንታይ ኮይኑ ድዩ ንዓኣ ገዲፉ ነድኡ ወሲድዋ? ስምዕ እስከ ንሕልናኺ እስከ ንርሑኺ። ኣብዛ ጉዳይ እዚኣሲ፣ ሰበይቱ ዶ ምቐረበቶ ኣዲኡ? ዋእ፣ ምቕራብ ደኣ በዓልቲ እንድኡ እባ ትቐርቦ። እቲ ቅዱስ ጽሑፍ ከኣ እኮ ሰብኣይ ካብ ወለዱ ይፈለ፣ ምስታ በዓልቲ እንድኡ ከኣ ይጠብቕ እኮ እዩ ተጻሒፉ ደሎ። እሞ እንታይ ኮይኑ ደኣ ቃል ኪዳን ገዲፉ፣ ቃል ኪዳን ወለዱ ፈሊሱ ነዲኡ ወሲዱ? ንዓይን ንጓለይን ክሓልፈና ስለ ዘይተደልየ ድዩ? ዋእ፣ ተኽለ፣ ጓልካ ሓዳራ ደኣ ደይገበረት እምበር፣ ብዛዕባ ምሕላፍ ደኣ እንተ ጽዒርካ፣ ኣብዚ ዓድና እኳ በልጽ። ኣሃ! እምበኣር ከምኡ እናበልኩም ኢኹም ተዳናግይዋ ዘለኹም ነታ ጓለይ። ዋ፣ ስማዕ እስኪ ተኽለ፣ እዚ ዓድና እኮ ዓዲ እንጀራ እዩ፣ እንታይ ማለትካ ኢኻ? ግዳ፣ እታ ጓልካ ኸኣ ካብ ተመርዓወትሲ፣ ቅልጥፍ ኢላ፣ ምስ በዓል ሓዳራን ቃል ኪዳናን ክትራኸብ፣ ወዓል ሕደር ዘድልዮ ኣይኮነን። ጸባ ስተ፣ ሕጂ ጸባ ኣስቲኽኒ። እዋ፣ ሓቅኺ እኮ ኢኺ። ብዘይ ወዓል ሕደርሲ ኣመሪኳ ክትረአ ነይርዋ፣ እ? ጽቡቕ ዘረባ እኮ እዩ። እወ፣ ምስ በዓል ቃል ኪዳንካ ምፍልላይ ደኣ መዓስ ጽቡቕ ኮይኑ? ደይ ኣነስ ከምኡ ዝብል ዘለኹ። ምስ ኣተወሲ ሕግዝ ከኣ መበለትና ማለተይ እየ። ምስቶም ዶላራትሲ ብኣካል ምተፋጠጥና ማለተይ እዩ። ስምዒ ግዳ። እዛ ኩላ ዝበልክያ፣ ኣቦ ዶም ሰብኣይ ጓለይ እንድሕር ደዊሉ፣ ደቦጭ ከይመጸ ከሎ፣ ከምዛ ዝበልክኒ ጌርኪ ንገርዮ። ደቦጭ ከይመጸ። እዛ ጉዳይ ክሰምዓ ይብሉን ደቦጭ። ሓደራኺ፣ ጽቡቕ ዘረባ ኢኺ ኣምጺእኺ ዘለኺ። ዋእ፣ ንዓ እቶ ቡን ስተ ኖ፣ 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 ደሓን፣ ደሓን። ኣይፋል፣ ኣይፋል፣ ኸይድ፣ ኸይድ፣ ህውኽ፣ ህውኽ፣ ከይደ ደኣ። በል ኪድ፣ ጸላኢኻ ኺድ። ሕራይ፣ እ? ጸላኢኻ ኺድ እየ ደልኩኻ። ጸላኢ ደኣ ኸይድ እንዲ በደጋ ደቦጭ ዶ ጸላኢ ኣለኒ። ደሓን ግደፍዎ እሞ ንሱ ደሃዩ ዊንታ ኣለኩም ዶ? እወ፣ ነተን መሓዙታ ደዊለለን ነይረ። እዚ ናይ ባባ ኩነታት ኣጋጢሙ ዘሎ መታን ከይትሰምዕስ ባዕልኽን ኣረጋግኣ ገለ ኢለ። ዋእ፣ ከምዛ ብሓንሳእ ዝተማኸራ፣ ዋእ፣ ኣጆኻ ቅሰን፣ እዚ ደኣ ዋይ መፍቶትና ገለ ኢለንሲ፣ እንታይ ትብሊ ኣለኺ? ናይ ባባ ምጥፋእ ከ ዓጂብዎ እንዲ መሲልኪ? ኩለን መሓዙታ እሞ ናይ ከይፋት እንዴ። ንሰፍላላ ፈጥረላ ብል ነይሩ ባባ። መሓዛን ሰባርከ ነቓ። ደሓን ምስ መዓስ እንቋዕ ኣይሰምዐት። ኣንታ ምስ ባባ ዘለዋ ፍቕሪ ከመይ ድዩ? ንሱ ድማ ድማዶ ክሻ እንተበለ ሓቂ ከይመስለኩም። ንዕኡ ኺድ ምስ በልክዎ እኮ ልዕሊ ዝኾነ ሰብ ቅድሚ ዝኾነ ሰብ ንዓኣ እዩ ዘኪሩ። እንታይ ድዩ ኢሉኒ? በቃ መስኪንኪን እንዳበለ ንዓይ እንዳፈርሐሲ፣ ሄሉ ጓለይ፣ ውዑይ ሰብ ተናፋቒ እሞ ዊንታ ጓለይ ከመይ ኣላ? በዛ ዓይነይ ክትወጽእ ደልያ እኮ ኢሉኒ። ዋ፣ ንሳኸ ምስኡ ዘለዋ ፍቕሪ ከመይ ድዩ? ንማማ ከተሐጉስ ኢላ ማማየ፣ ማማየ፣ ማማየ እንተበለት ሓቂ ከይመስለኪ። ቁሩብ እንተምስዩ ከመይ ድያ ትሻቐለሉ? ባባ ከይመጸ ኣይንድረርን ኢና፣ መግቢ ዝበሃል ኣይቀርብን እዩ እኮ እያ ትብል። ስለምንታይ ኢልካ ተሓቲትካያ እንታይ ኢላ ድያ ትምልስ? መን ክባርኸልና? እዚ መመኽነይታ እዩ። እቲ ካልኣይ ድማ ድሕሪ ባባ ንስኻ ስለ ትባርኽ ኣብ እዝነይ ቀስ ኢላ መጽያ። ሮቤል ደኣ 10 ቅርሺ ክቕበል ስለ ዝውዕል ንሱ ክባርኸለይ ከሎ ቦሚት እዩ ዝገብረለይ እያ ትብለኒ። እዚኣስ ሓቂ እያ። ዋላ ንዓይ ከማይ እያ ትስምዓኒ። እስኪ ስቕ በሉ ሰሚዕናልኩም። ኣነ ኣእዳወይ ከመይ ገይረ ድየ ብሊሊ ከመይ ገይረ ድየ ዝሓጽበን? ካብ ምሒር ኣእዳወይ ብሊሊ ምሕጻብሲ ዝነኣሳ ኮይኑ እዩ ዝስምዓኒ። ደሓር ከኣ ባባ ቀምቃማይ ዶ ኣይኮነን? ጨጉሩሲ ካብ ገንዘብ ይጸሪ ኢኹም ትብሉ ዘለኹም ማለት እዩ። ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። ኣንታ በጃኻ ኢልናካ እባ ቁሩብ ሕፈር። ገንዘብ እኮ ጨናዊ እዩ። ደሓር ከኣ ባባ ወላ ቀምቃማይ ይኹን ደኣ እምበር ኢዱ ብማይን ሳሙናን ተሓጺቡ፣ መሊሱ ድማ ሳኒታይዘርን ኣልኮልን እዩ ዝውስኸሉ። እምባእ፣ ደሓን ንሱ እሞ ጽናሓልና። እንታይ ኮይነን እየን እዘን ኣንስትሲ ወጻኢ ሃገር ምስ ከዳስ ሰብኡተን ዝጠልማ ዘለዋ? ኣደይ ኣብርሀት፣ ኣደይ ትብለጽ፣ ኣደይ ኣልጋነሽ፣ ኣደይ ኣስካሉ። ሕጂ ኸኣ ናለኩም፣ ነሀለኩም ሪጋና ኣኺሉ። ሪጋና ኣኺሉ። ዋይ ኣቤልካ፣ ኣደይ ደመቀሽ፣ ኣደይ እሙና፣ ማማ ለምለም ሰይተበይ ገብሩ፣ እዚኤን ከ ክትርስዓ? ማማ ለተ ኪዳን ከኣ እንሀ፣ ቃል ኪዳና ካብ ትጥንትን ድሮ 5 ዓመት ኮይኑ። እስከ ስቕ በሉ። ናይ ኣቦይ ገብሩ እሞ ምስኦም ኣይትጸብጽብዎ ከማን። ኣቦይ ገብሩ ኸ ደኣ ሰበይቲ ኣላቶም ድያ? ዋይ፣ እስኻ ኸኣ ረሲዕኻዮ? እዋይ፣ ድሕሪ ቁሩብ ከኣ ኣቦይ ደቦጭሲ ሰበይቲ ነይራቶም ድዩ ክበሃል እኳ እዩ። እዋይ፣ እዚ ስኽደነና። ኦ፣ ረቢ ሓወይ፣ ካብዚ ከምዚ ስኽደነና ኣምላኽ እኽደነና ካብ ኩሉ ንባባ፣ ካብ ኩሉ ንባባ። ሓቅኻ እዋ ኣቤል ሓወይ፣ ይኽደነና። ዋይ ባባ፣ ከም ኣቦይ ዓንዳይሲ ናብራስ ካቡል ሀይሉ ጅምር ኣሎ ማለት እኮ። ዋይ፣ ነቦይ ዓንዳይ ደኣ ኣበይ ክረኽቦም? ኣቦይ ዓንዳይ እኮ ክሳብ ሕልፈት ናይ በዓልቲ ቤቶም ብፍቕሪ ማሚቖም እዮም ኣሕሊፎሞ። ሓቅኺ እወ፣ እናሃለዉ እንዶ ካልኣይቲ ሰበይቲ ከየእተዉ ኪዳን መዋቲት በዓልቲ ቤቶም ሓልዮም ክብረት ዘለዎ ህይወት ይነብሩ ኣለዉ። እሞ? ኣነ ዝገርመኒሲ፣ እዘን ኣቐድም ኣቢልና ክንጠቕሰን ዝጸናሕና ኣዴታትሲ፣ ኣብ ህይወት ስድራ ቤተን ወሪዱ ዘሎ ጸገም እንዳረኣያ ትም ክብላስ ማዕረ ክንደይ እየን ልበን ኣትሪረን። ናይ ሰብኡተንን ደቀንን ጸገምን ጽምዋን እናረኣና ኣብ ገዛና ንኸይመጸና ከኣ ንጽሊ ነይርና። እሞ ኣምላኽ ኣይሰምዓና። ኣምላኽ ዘይኮነ ምስማዕ ኣብዩ። እቲ ኣምላኽ ኣእምሮ ዝሃቦ ሰብ እዩ ምስማዕ ኣብዩ ዘሎ። ኣይገርመክን? ቃል ኣምላኽ ጠቒስካ፣ መጽሓፍ ቅዱስ ጠቒዕካሲ ይጥለም። ኣቤት፣ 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 ኣቤት ሓጢኣት። እዋይ። ንሸዊት ኣዲኣ እንታይ ገይረንን ንበዓል ቤተን ከመይ ገይረን የኽብርኦም ከም ዝነበራ ትፈልጡ እንዲኹም? ኬፍ! ዞማታተይ ነደ ሸዊሲ፣ እሞ ንዒ ክንወስደኪ ናብቲ ዘለናዮ ዓዲ ምስ በልዋ፣ ዋ፣ ኣነ ምስ ኣሚነይ ደኣ ትወስዱኒ ተኾንኩም ጽቡቕ፣ ብዘይ ኣሚነይ ኣይከይድን እየ፣ ተዘይኮይኑ ጠንጥንዎ ኢላቶ። ሓቀን፣ ክብረን ዝቕንጥጣ ደኣ መዓስ ዓሻ ኮይነን። ብሓንሳብ ከይዶም፣ ብሓንሳብ ከኣ ተመሊሶም። ኬድና ግዳ ንፋስ ወሲድና ክንመጽእ። እንታይ እሞ ዓብስ? ንሰንስ ነፊዐን ነይረን። ቃል ኪዳን ደሞ ኣብ መንጎ ሮቤልን ሸዊትን ምስ በጽሐ ተቐንጢጡ ኢለን ድማ ሕርር ኢለን። ይገርም እዩ። ሰብኡት እንዳ ደቦጭሲ ዕድል ኣይገበርናን። ኩለን ኣንስትናስ ጠልማና። እዚ ከይመጽእ ኣተሓሕዛ ምጽባቕ እዩ ነይሩ። ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። ዘሐጉስ ብስራት ነንበብቲ መጽሓፍ። ኣብ ሓቀኛ ዛንታ ዝተመርኮሰት ሓዳስ መጽሓፍ፣ ከይትነግርዋ እባ ነደይ፣ ዛንታ ናይታ ብሰንኪ ጌጋኣ ንውላዳ ብዘይ ኣቦነት ክነብር ዝፈረደት መንእሰይ ባና ሃይለን መሳጢ ዛንታኣን። ኣሜሪካ ንምእታው ክብል እየ ኣብ ሓደ እዋን ምስ ክልተ ወዳት ዝዘውር ነይረ። ሕጂ ከቢድኒ ዘሎ ግን ውላደይ ኣቦኡ መን ምዃኑ ንምፍላጥ እዩ። ናይቲ ን15 ዓመታት ተሓቢኡ ዝነበረ ከቢድ ምስጢርከ መወዳእትኡ ብኸመይ ተፈቲሑ? መኣስ ጥራይ? ኣስቴር ክልተ ደቃ ስለምንታይ ብመንግስቲ ሽወደን ተወሲዶምን? ኣገራሚ ዛንታኣን። ደቀይ ብመንግስቲ ሽወደን ዝተወሰድሉ ምኽንያት ብሰንኪ ኣቦኦም እዩ። ሰሓብን ኣንጠልጣልን ብዝኾነ ኣገባብ ተጻሒፉ ኣብ መጽሓፍ ከይትነግርዋ እባ ነደይ ክትረኽብዎ ኢኹም። ዛንታ ናይቲ ኣብ ልዕሊ በዓልቲ ቤቱን ኣደ ክልተ ደቁን ከቢድ ገበን ዝፈጸመን ድሕሪ እቲ ፍጻሜ ዘውጽኦ ምስጢርን ኣብ መጽሓፍ ከይትነግርዋ እባ ነደይ። ንመጽሓፍ ኣብ ሊብያ እየ ጠኒሰ ዘንበብኩም ኣንበብቲ ከተንብብዋ እትግባእ መጽሓፍ እያ። በቲ ቅድሚ ሕጂ ተመርዓወኒ እባ፣ ዛንታ ሄለን፣ ኣብ ሊብያ እየ ጠኒሰን ካልእ መሃሪ ጽሑፋትን ብምቕራብ እንፈልጦ ጸጋብርሃን ጎይትኦም ተደሪሳ ናብ መላእ ዓለም ተዘርጊሓትልኩም ኣላ። ነዛ መጽሓፍ ንምውናን ብቐጥታ ካብ ዝስዕብ ዌብሳይትና ምእዛዝ ይከኣል፣ ወይ እውን በዚ ቁጽሪ ስልኪ ተወከሱ። ኣብ ሓቀኛ ዛንታ ዝተመርኮሰት መጽሓፍ ከይትነግርዋ እባ ነደይ። ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። ደቂ ሓወይ፣ ኣለኹም ደታ? ዋይ፣ ኣለና። ኣሞይ! ናበይ ክንከይድ ደኣ? ኦይ፣ ኦሮማይ ድሕሪ ሕጂ ደኣ ዳደቦጭ፣ ዳመብራት ምባል ተሪፉ። ውይ። ሂለን ጓለይ፣ ሂለን ጓለይ። ሓንዶ ቀኒኹም? ሓንዶ ቀኒኹም? ኮፍ በል፣ ኣሞይ፣ ማማ። ኮፍ በሊ። ከመይ ኢልኩም ቀኒኹም? ወይ ደቀይ። ደሓን ዶ ቀኒኺ? መስገን፣ መስገን ኣምላኽ። ዋ፣ ኣንቲ ሞይ፣ እንታይ ደኣ ዘይከም ቀደምኪ ሎምሲ ዕፉን፣ ሕምባሻ ዓድና ሰንኪትኪ ደምጺእኽና ጥራሕ ኢድኪ መጺኺ? ኣርኪብኪ? ከመይ ድያ እዛ ልበይ ኣብ ሸሞንተ ተሓናብሻ ዘላ? ሕምባሻታት ክሓናብሽ ከኣ። ዋ! ኣይተ ኣቤል ድውል ኣቢሉ ንዕጥብ በሊ ምስ በለኒ ጠበሽ ኢለ። ናብዚኣ ከምጽኣኒ እቲ ወደይ እንዳተጸበኽዎ ከኣ ገሹ ጸኒሕኒ። ብድሕሪኡ ከኣ እንሀለ ክሩቤኤል ወደይ ከኣ ምስ ደገመኒ ንኹልክጥብ ኢለ። ዋ! ስጋኺ? ኣንታ ናይ እንደመን ወረኛታት ኢኹም ንስኹም? ምሽ ንዝኾነ ሰብ ከይንዛረብ ተባሂልና? እንታይ? ኣነ ደሞ ዝኾነ ሰብ እየ? ኣቤል፣ ኣባጊዕኪ ገዲፍኪ፣ ኣባጊዕ ናይ እንዳ ደቦጭ ፋሕፋሕ ኢለን ከይጠፍኣ ከለዋ፣ ንዒ ግዜ ክጥፍኢኪ ኣክብና ኢሉ ደዊሉለይ። እዋ፣ መዓስ እዩ ደዊሉልኪ እዚ ኩሉ? ኣቲ ሄለን ሓፍተይ፣ ንበይኑ ኣብዚ ገዛ ምስ ገደፍክዮሲ ንኽንደይ ደዊሉ ኣሎ። ኣነ ኸኣ እሞይ መጺኣ ምስ ሰማዕኩ ከይደ ነጊረያ። እሞ ኣንቲ እሞይ፣ ናይ ባባ ምጥፋእ ከይኣኽለናስ ንስኺ ድማ ኣባጊዕኽን ልብኽን ኣጥፊኺ ክትመጺ? ኣንቲ እተን ኣባጊዕ ደኣ ግብ ይበላ፣ ካባኻትኩምን ካብቲ ወዲ ሓወቦይ ደኣ ዓብየን እየ። ዋይች። ምንጋር ደኣ እንቋዕ ነገረኪ ደሓን ካብ ትሻቐሊ ከማን። ኣነሲ ካብ ተብተብ ኢልኪ ትመጽስ ቀስ ኢልኪ ከም ቀደምኪ ህድእ ኢልኪ ዘይምመጻኺ ማለተይ እየ። ኣንቲ ደሓን ናይ ተብተብ ምባልን ዘይምባልንሲ ደሓን ነይሩ። ዋ፣ ብድሕሪኣ ዶ ገለ እቲ ደቦጭ ሰበይቲ ለሚዱ ነይሩ እዩ። ንዓኻትኩም ገገዲፉ ናብታ ዝለመዳ ዶ ኸይድ ኣሎ እዩ። ተውሳኽዎ። ዋ፣ ብድሕሪኣ እኮ ናብቲኣ ይብል፣ ናብቲኣ የላግስ፣ ሰላሕ ኢሉ ብእዋን እዩ ገዝኡ ዝኣቱ ነይሩ። ሓቂ እዩ ኣሞይ፣ ሽዱሽተ ወርሒ ሙሉእ እዞም ደቀይ ከየጽምዎም በይኖም ከይኮኑ እንዳበለ ንግሆ ትኹን ፋዱስ ትኹን ምሸት ትኹን ቀልጢፉ እዩ ገዝኡ ዝኣቱ። ባቃ፣ ብድሕረይ ይዘውር ኣሎ ከይትብሎ እምበኣር ከምዚ ብሩኽ ጥሪት ተር ኢሉ ንገዝኡ ኣቱ ነይሩ። እወ፣ ኣቦይ ዓንዳይ ከማን ቀልጢፉ ስለ ዝኣቱ ማራ እዩ ኣጸሚምዎም ዘሎ። ኣንቲ ሕጂ ናይ ኣቦኻ ዓንዳይ ገዲፍኪ እታ መብራት እንታይ እዩ ቀልጢፉ ነስመራ ዘየምጽእ ሒጅዋ ደሎ? ናታ ክድዓት እዩ፣ ንጸላኢኻ ኢድካ ምሃብ። ኣነ ገብርኤላ ዶ? እንታይ ዘረብኡ እዩ እዚ? ኣበየናይ ኲናት ውዒላ ደኣ እያኸ ትኸድዕ ንኢዳ ትህብን? ባይች። ዋይ ኣሞይ፣ ንዓና ዶ ኣብ ኲናት ትእትወና ዋላ ንባዕላ ኣብ ኲናት ትኣቱ? ዋ፣ እታ ሓዳራኸ? እንድዒ፣ ንሱ እኮ እዩ ገሪሙና ዘሎ ንዓና። ዋ፣ እንታይ እንድዒ? ነዚ ክቡር ቃል ኪዳንሲ ድርብይ ኣቢላቶስ ህልም ክትብል? እወ፣ ንሱ ኸኣ ጥንጥን ኣቢልና ጠፊኡ ይኸይድ ንህለ። ንሱኸ ናበይ ከደ? ኣበየናይ ዓለም በሃል? እንታይ እሞ ክንብሎ ኢና? ካብ ሕጂ ሓላፍነተይ ኣውሪደ ኣለኹ። መፍትሕ ናይ ስራሕኩም ንሃለ ድላይኩም ግበሩ ኢሉ ስንቁ ከይቆጸረ ገዳሙ ሰፊሩ። ወይ ዝገልዳም! ኣይ፣ ደቁ ከይእክብሲ ንገዳም? እቲ ገዳም መሐከሊ ናይ ዘዝኾረዩ ሰባት መዓስ ኮይኑ? እንተ ደልዩ ቴሌፎን ህርም ኣቢሉ፣ ሃየ ንዕጥብ በሊ፣ መጻእኺ ግርም፣ ኣይመጻእኽን ከኣ ከመይ ዝመሰለት ጓል ሰብ ኮፍ ከብለሉ እየ እቲ ውሻጠኺ ዶ ይብላ። እንታይ? እንታይ ኢልኩሞ? ኦፍ፣ ዋይ ደቀይ፣ ኣታ ሰንቢደኩም ዶ ኣይትሓዙለይ። ኣንታ ምስ ሓረቕካሲ ክዝረብ ዘይግብኦ እዩ ዝመልቆካ። ኣታ መሊቑኒ፣ ዋይ መሊቑኒ። እወ መሊቑኪ እሞ ይማረይ። ዋ፣ ሕሰቢ እባ እሞኒ፣ ባባ ካብ ካልእ ጓል ኣንስተይቲ ብዚ ገዛ ዘምጸልና እሞኒ፣ ንሱ ኣብ ገዳም ንሳ ድማ ኣብ ግዳም ክሰፍሩ ይሕሸና። እወ። ሂለን ጓለይ፣ ንግዳም ኮሪኻ ቃል ኪዳንካ ጠሊምካ ትኸዶ ኢኻ። ንገዳም ግን ተባኢሽካ፣ ኮሪኻ፣ ቃል ኪዳንካ ዛሕዛሕ ኣቢልካ ዘይኮነ፣ ብኹሉ ቤተሰብ ተፈቒዱካ፣ ጸሪኻ፣ ልብኻ ኣጽሪካ እዩ ዝእቶ። እንታይ ኮይኖም ከ ንሶም ኣይንቕበለካን ኢና ኪድ ኢሎም ዶ ይሰጉ? እሞ ነከሳት እውን እኮ ዓያሽ ይኮነን። ክሳብ ናብ ልቡ ዝምለስ እዮም እምበር፣ ደሓር ናብ ልቡ መሊሶም ኣረጋጊኦም ኣህዲኦም ክሰድዎ እዮም። ዋይ፣ ኣንታ ከመይ ዝመሰለ ንፋስ እዩ ነፊሽና ዘሎ? ዋ፣ ኣብ ገጠር ተኸድካስ ከምኡ፣ ናብዚ ከተማ እንተመጻኻስ ከምኡ። ወረ በየን ድመጸ ንፋስ እዩ ፈሽ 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 ዘእትወለን ዘሎ ነዘን ኣንስቲ? እንታይ እሞ ክንብሎ ኢና? ዋይ! ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። ሃሎ። ሄሎ፣ ኣቦይ ተኽለ። በው በል በው። እቲ ባባኸ ናበይ ምስ ከደካ ኢኻ እታ ዲስግርያ ሰያቶ? ሶሪ ባባ፣ ተጋግየ። ከመይ ኣለኻ? እንተ ካብ እዝጊ ጽቡቕ ኣለና። እንተ ካባኻን ካብ ስድራ ቤትካን ግን ሕማቕ ኣለና፣ ሕማቕ ኣታ፣ ሕማቕ ኣለና። እንታይ ተረኺቡ? እንታይ ከ ጽቡቕ ኣለኩም ንስኹም? ኣታ ነዴኻ ክትወስድ ነታ ጓለይ ኣብ ሓድሽ ኣበባ ኣብ ሰንፈላል ኣእቲኻያስ እንታይ ተረኺቦ ከኣ ትብለኒ? ኣሃ፣ ሕጂ ደኣ እኮ ቀሪበ እየ። ኣብዚ ቀረባ ግዜ ከእትዋ እየ። ሃይ! ደይመስል ዘረባ፣ መተዓሻሸዊ ድዩ እዚ? ብልቢ እየ። ብልቢ እየ ባባ፣ እመነኒ። ግደፎ እንዶ፣ ልብኻ ደኣ ምስታ ስድራ ጠንጢና ዝኸደት ኮብላል ኣዴኻ እንድያ ዘላ። ኖ፣ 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 ባባ፣ ከምኡ ይትበል። እመነኒ እባ። እምቢ፣ ዕጭ ሓንፈፍኩ። ሎሚ ይኣምነካ፣ ጽባሕ ይኣምን። ተሓሊለ። እ? ካብ ንሰበይትኻ ነዴኻ ተቐድምሲ ብኸመይ ኢኻ ትእመን? እንታይ ምእመን ኣለካ እስኻ? ብሓቂ ቀሪበ እናበልኩኻ? ሓራር ኣቦኻ ዞርሞ ዞርሞ ተእትዎ ወድሲ ክትእመን? ኣታ ንማመት ማመት ከም ሽማ ጓል ረኺብካሲ ክንድዚ ምድሕርሓር ኣለዩ? እ? እንታይ ምድሕርሓር እዩ እዚ? እንታይ ደዕሽረካ ዘሎ? ደሓር ከኣ ስምዓኒ፣ እዚ ኣብ ግብሪ ንዘይተውዕሎ ብመልሓስካ ዓጀውጀው ንዓይ ሓንቲ ይኣብሰለኒ። ዓጀውጀው እኳ ኣቋርጸለይ። ኣብዚ ቀረባ ግዜ ከእትዋ እየ። ትትትትትት! ንኻልእ ካበሎ መዳናገሪ። ቤቢ! መጻወቲ። ክንደይ ግዜ ከዕሽወኒ እታ። ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። ኦ፣ መጺኺ ዲኺ? ዋይ፣ መጺአ ወሃብሮም ወደይ። እንቋዕ ደሓን መጻኺ። ዝወደይ እንቋዕ ደሓን ጸናሕካ። ዋ፣ ኣታ ንስኻስ ጥዑይ ዲኻ ሕሙ? ንኽትሻቐል ኢልካስ ትነግራ? ዋ፣ ትሻቐል። ብሓዋን ደቂ ሓዋን ዘይተሻቐለት ደኣ ብመን ክትሻቐል ደሊኺ? ደሓር ከኣ እኮ ነሞይ ጽቡቕ ገይረ እየ ዝፈልጣ። ሻዕ ኣብ ግዜኣን ሰዓታን ኣይነገርኩምን ኢላ ክትመዓተና ዲኺ ደሊኺ? ሓቅኻ ዝወደይ። ወረ ዊንታ ጓለይ እንተትህሉስ ቀዲማካ ምነገረትኒ ነይራ። ደሓን ደሓን ንሱ ይጽናሓልና እሞ፣ እተን ኣብ ገጠር ኣለዋ ዝበልክየን እውን ልክዕ ከምዚ ናይ ማማ የሕዋታን ደቃን የሻደንዋ እዮም ዝህልዉ ዝኾኑ። እንታይ ዝኾኑ ዶ ዘለዉ? ዋ፣ ኣሕዋትካ፣ ኣኮታትካን ሓትነታትካን ዶ ኣይኮኑን ኣብ ጎና ኮይኖም ዝምጉቱኻ ዘለዉ? ዋ፣ ኣንታ እታ መብራት ኣብኡ መትረፊኣኸ እንታይ ኮይነ ትብል፣ እንታይ እያ ተመኻኒ? እንታይ እሞ ክንብል ኢና? ገሊኡ እሞ ቅድሚ ሕጂ ሰሚዕናዮ ዘይንፈልጥ እዩ። ግን ስለ ዝደለኻሲ ምኽኒት ምግፍጋፍ እዩ ዝመስል። እንታይ ይመስል ደኣ እዩ እምበር። ኣቦኹም እኳ ቀደም ክፈትሓኒ እዩ ዝሓስብ ነይሩ ኢልካሲ ናይ ቅድሚ 50 ዓመት ዝነበረ ዛንታ ምልዓልሲ እዚ ናይ ቅንዕና መስል? እንታይ? እወ፣ ኣቦኡ ከይትፈትሓ ስለ ዝበልዎ፣ ኣነ ባዕለይ ሃጽ ኢለ ክጠፍኣሉ ስለ ዝደለየ፣ ኣብ ባርኾት ፍርቂ ጣይታ እንዳበረኸ ክንዲ ዓጽሚ ትሪፍኒ ኢልካ ዘይንፈልጦ ዛንታ እኮ የዕልላትኒ። ዋ። ተላፊነ ዶ ደዊላልኩም እያ? ዋይ፣ እንታይ ቴሌፎን? ባዕልና እምበር። ቀደም ከምዛ ብሚስኮል ጦቕ ዘይነብሎም ነበርና፣ ሕጂ ናይ 330 ካርድ እቲና ባዕልና ክንድውለሎም ጀሚርና። ኣንቲ እሞ፣ ባባ ከኣ ተጋግዩ። ፍርቂ ጣይታ ኢልካ ዶ ንባርኾ ትባረኽ? ኣንታ ወደይ፣ ንሱ ደኣ ከምዚ ናይ ንእስነት ክኢለዮ ኢሉ እንዳኣሉ፣ ድሓር ከኣ ንሳ ዝፈለሐ ስዋ ምስ ሃበቶሲ፣ ብኣ ገይሩ ኻንጥራሽ ጸሊእዋ ክትከደሉ ጥራሕ ደልይዋ። እሞ ምሽ ኣባሓጎይ ኣይትፈትሓን ኢኻ ኢሉ ኣብይዎ እዩ። እወ፣ ጊና ዶቦጭ ኣብ ምሳሕ ኣብ ድራር ክቕረብ ከሎ ፈሊጡ ነዛ ፍርቂ ጣይታ ጭድድ ኣቢሉ ይባርኸላ እሞ፣ ንሳ ንዕአን ስጋዕ ትቋርፍ፣ ንሱ ድማ ነዚ ጸጸብሒ ጣይታ ልሕስ ሕስ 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 ኣቢሉ ውዳብ። እንታይ ኮይና ካብኡ ጸጸቢሓ ዘይትበልዕ? ወይ ገለ ከምዚ በዓል መዓር መሳሊ ኸኣ ልኽይ ልኽይ ኣቢላ ኸኣ ምበልዐት። ምሽ ጸባን መዓርን ዝነበሮም ሃብታማት እዮም ነይሮም? እዋ፣ ኣቤል፣ ነዚ ዘረባ እባ ህሩግ ህሩግ ኣይትበሎ። እዋ፣ ደሓር ከኣ ኣብ ባርኾት ዝተዋሃበካ ብዘይ ዝኾነ ነገር ኢኻ ትበልዖ። ደሓር ከኣስ ካብ መኣዲ ተሲኣስ መዓር ለኽያስ ብጣይታ ከኣ እሞ ክትበልዖ? ዋይ ጉዳም፣ ኣንታ ተጠኒኻስ ገለ ኢኻ ትሰምዕ። እ? ኣብ ምሳሕ ፍርቂ ጣይታ፣ ኣብ ድራር ከኣ ከማ። ኣንታ ርቡኤል ወደይ፣ እ? ዝጸልአ ሰብ እኮ ኮኩፉ እዩ ዘስርሖ። ብድሕሪ እዚ ገመን ንፍሓስ እያ ከም ዝበሃል፣ እታ ክፍእቲ ግብሩ ተመሊሻ ንዕኡ እያ ረኺባቶ። ከመይ? ከመይ ዝብል ለባም፣ እ? ባዕላ ከምታ ንሱ ዝደልያ ኣፋትሑኒ ኢላ መብራት። ንምንታይ ደኣ ኣፋትሑኒ ትብሊ ኣለኺ ኢሎም ምስ ሓተትዋ ኸኣ ኩሉ ጸገማታ ምስ ነገረቶም፣ ኣባሓጎኹምን ዓባይኩምን ከኣ ከመይ ዝመሰሉ ጥበበኛታት ስለ ዝነበሩ፣ ባዕላቶም ነቲ ጉዳይ ብጥበቦም ሒጆሞ። ከመይ ዓይነት ጥበብ? ነቦኹም ምስ መብራት ኣፋቲሕናካ ኣለና። ክሳዕ ካልእ ሰበይቲ ንረኽበልካ ኸኣ ኣብዚኣ ምሳና ተኸተት ኢሎም ምስኦም ከም ዝቕመጥ ገይሮም። ማማ ከ ንዓዳ ሰይዶሞ? ጽንሒ እንዶ ግዳ ዋህልሊ። ብድሕሪ እዚ ንዕኡ ኣብታ መኣዶም ምስኦም ከም ዝቕረብ ብምግባር፣ ልክዕ ከምታ ንሱ ዝገብራ ነበረ። ኣባሓጎኹም ከኣ ካብታ ጣይታ ፍርቂ ጭድድ ኣቢሉ ክባርኸሉ ይጅምርን። ናይ ኢዱ ረኺባቶ። እዩ ደኣኸ፣ ኢድ ሸናሒት ጸናሒት እኮ እዩ። ንሱ ስጋዕ ነታ ፍርቂ ጣይታ ዝቋርፍ፣ ኣባሓጎኹምን ዓባይኩምን ከኣ ነቲ ጸጽብሑ ልሕስ ሕስ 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 ኣቢሎም ኮስተር የብልዎ። እዋይ ማማስ፣ ከምኣ ደኣ። እህ ደኣ። ብድሕሪ እዚ መዓልታት ምስ ነወሖ፣ ሓደ መዓልቲ ኣብታ መኣዲ እናበልዑ ማእከል፣ ኣብ መንጎ መኣዲ እኮ እዩ። ዘርባዕባዕባዕባዕ ኢሉሲ፣ ተጋግየ እየ፣ ተጋግየ እየ፣ ኣነ እውን ንመብራት ሓውተይ በዲለያ እየ፣ በዲለያ እየ ኢሉሲ፣ ብኽያት ኣይጅምርን። በቃ፣ ቁልቁል ዝኣፋስ ተጋግየ ኢሉ። በቃ፣ ደሓር እቶም ወለዲ፣ በል፣ ተጋግየ ካብ በልካ፣ ጌጋኻ ካብ ተረዳእካ፣ ምስ መብራት ደሞ ክንዓርቀኩም እንተበልዎ፣ ሕራይ፣ ዋዕላ ሕደር ዘይብላ እኮ፣ ሕራይ፣ ዋላ ሕጂ ትኹን፣ ዋላ ሕጂ ትምጻእ ኣይብሎምን። እሞ ሽዑ ተዓሪቖም? ዋእ፣ ሽዑ ደኣ ንዒ መብራት ኢሎም ካብ ውሻጠስ ጽውዕ። መብራተይ ከኣ እቲ ክትበልዖ ዝወረሐት ጠስምን መዓርን ተሰማሚዕዋ ግዲ ኮይኑ፣ መርዓት ሕጽኖት ክትመስል ምሉቕሉቕሉቕሉቕ እንዳለት ደበኽ ኣይትብልን? ኣበይ ድያ ቅነ? ኣብ ውሻጠ እንዳ ኣባሓጎኹም ኣብኡ እትዮም ብመዓርን ብገዓት ጠስምን ክሕጽንዋ ወሪሖም ግዲ? እንታይ እሞ፣ ሕጂ እንደሞ ውዕለቶም ተኻሒዱ፣ ወዶምን ደቂ ወዶምንሲ ተጠሊሞም። ኣንታ ብዓቢኡ እንደ ግዳ ቃል ኪዳን ተኻሒዱ የሎን? እ? ካብ ሰብ እኮ ቃል ኪዳን ይኸብር። እዛ ሰማይ ብዓንዲ ደይኮነት ብቃል ኪዳን እኮ እያ ጠጠው ኢላ ደላ። ዋዛ መሲሉኩም እቲ ቃል ኪዳን። ይገርም እኮ እዩ። እሞ ኸኣስ እዚ ኩሉ ተማሒሉን ተጣሒሉን። ማሕላ ቃል ኪዳን እኮ ምእንቲ እታ ትፈጥራ ስድራ ብኪዳን ንክትነብር ዝእቶ ማሕላ ደኣ እምበር ምእንቲ ተመርዓውቲ ኣይኮነን። እወ፣ ምኽንያቱ እታ ስድራ ብፍቕርን ኪዳንን እንተሃልያ ሕብረተሰብ ይህሉ። ሕብረተሰብ እንተ ደኣ ሃልዩ ድማ ክብረታታ ዝሓለወት ሃገር ትህሉ። እዋ፣ ዝገርም እኮ እዩ። እዚ እንዳፈለጥካሲ ግርማኻን ማዕርግካን ቀንጢጥካስ ናብ ገነት ናብ ዘይእቱ ክትኣቱ? እወ፣ ጉዳም። ሃያ ጥራይ እዞም ደቀይ ንስኻትኩም ካብዚኣ ተማሂርኩም ቃል ኪዳንኩም ኣጽኒዕኩም ሓሉ። ሕድርኹም። ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። ሃሎ ማመት ጓለይ፣ ከመይ ኢልኪ ቀኒኺ? ዋ፣ በጀካ ሻቕሎት ክገዲፍካ ደኣ ደሓን ኣለኹ፣ እግዚኣብሄር ይመስገን። ዋ፣ ከመይ ዘይሻቐል? ዋ፣ ኣነስ ብቕንያቱ ምስ በዓል ቤትኪ ይኹን ምስ ኣሞኡን ሓዉን ዝተጋደፍክዎ ዶ ኣለኒ? ወ፣ ሰሚዕኺ ዶ? ዋ፣ በዓል ነጊርኪ? ዋ፣ እሞ ካብ በልኪ ደኣ እዚ ክወስደኪ ከም ዝቐረበ ዝነግረኒ ዘሎስ ሓቂ እዩ ማለት እዩ። ዋ! ሓቂ እዩ? ኣሰይ፣ ሰይ፣ ሰይ፣ ዘጓለይ። ዋ፣ ዳይ? እንታይ ክትብሊ? ዋ፣ ናይ ኣዲኡ ደኣ ንዓኺ እንታይ ኣተወኪ ባዕሉ ዘለዎ? ዶ፣ ሕራይ በሊ፣ ንዓይ እንታይ ኣእተወኒ? ሕራይ፣ ሕራይ። ግና እዚ ምጺኽዮ ዘለኺ ሓሳብ፣ ሓሳብ ለባማት ስለ ዝኾነ፣ ኣነ እውን ተቐቢለዮ ኣለኹ እዛ ጓለይ። ምሳኺ ኣለኹ። እወ፣ ሕራይ፣ ሕራይ፣ ሕራይ እዛ ጓለይ። እወ፣ ወረ ኣብቲ ጥቓ ገዝኦም እየ ዘለኹ። ወደሓን፣ ደሓን እዛ ጓለይ፣ ኣብኡ ከለኹ እልይ ክብሎም እየ። ቻው፣ ቻው ደኣ፣ ቻው፣ ቻው ጓለይ። ኣንበሳ፣ ኣንበሳይ፣ ኣንበሳ፣ ኣኹሪዕኽኒ። ልባም እኮ እያ እዛ ጓለይ፣ ኣኹሪዓትኒ። ጅግና እየ፣ ጅግና ኣንበሳ። ንዓኺ ሒዘ እኮ እያ ድግተርኩም ዱባ። ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። ስምዑ፣ ኣነ እዚ ተግባራት ናይ መብራትን ናይ ደቦጭን ጥራሽ ኣይዋሕጠለይን እንድዩ ደሎ። ሃየ ንቕድም ተላፊኖ ደዊልኩም ምስታ መብራት ንቕድም ኣራኽቡኒ። ሃየ ኣራኽቡኒ። ኣሞይ፣ ንዓናስ መዓስ ዶ ከም መዓር ወለል እንዳበለ ወሪድና? እዚ ዘረባ እዚ እኮ ብኣፍና ክነውፅኦ ከለና እዩ ድምፅና ዝሕነቕ ዘሎ። ከለና እንዶ እዚ ደኣ ከመይ ገይሩ ክዋሓጠልካ? ኣብ እርጋኖም ንሳ ንግዳም ንሱ ናብ ገዳም ተበታቲኖምሲ እዚ ኬፍ በቃ ይትረፍ ኣብ ገዛኻ መፂኡሲ ኣብ ጓና ክሰምዖ ከለኻ እኳ እዩ ዘይዋሓጠልካ። ይገርመካ እኮ እዩ። ኣብ እርጋኖም ፀይቑሎም፣ ቃል ኪዳኖም ነቒሎም፣ ንሰን ንወፃኢ ንሶም ንበረኻ ተጠቕሊሎም፣ ከምዚ ክንበሃል ሽሙ ክፉእ። እውይ፣ እውይ። ኣንታ ግደፎ እንዶ፣ ኣሞይ ትብል ደላስ ንቕድም ምስ መብራት ኣራኽቡኒ ትብል ኣላ። ሞተ የሎ ሓፍተይ፣ ባዕልኺ ነቲ ዓዋን ሓውኺ ሚስኮል ግበርሉ። ኣነ ደኣ ከመይ ገይረ ክገብረሉ? ባባኡ ካርድ ብቐሊሉ ክረክብ ስለ ዘይክእል፣ ኩለን እተን ኣብ ሞባይለይ ዝነበራ ሕሳብ ናብኡ ስጊረሉ እየ። ሕጂ ወላ ሓንቲ የብላን ሞባይለይ። ኦ፣ እንታይ ድዩ መሲልኪ? ምሳይ ስለ ዝተጋራጨወሲ ዋላ ሚስኮል ገይሩሉ ኣይድውለለይን እዩ። ኣነ እውን ደደዊለ ክጸርፎ ስለ ዝቐነኹ፣ ንዓይ እውን ኣይቅበለንን ኢለ እየ። መዓልኩም። ከመይ ውዒልኩም? መስገን፣ እንዶ ውዒልካ? እግዚኣብሔር ይመስገን። ሮቤል ወደይ። እ? ወደይ? ወ? ወደይ። ወደይ። ሰሚዕካ ሮቤል ወደይ? ትማል ካብ ሕርቃን ዝነቐለ ዘይዝሩብ ዘረባ ተዛሪበ፣ ኣቐይመካ ነይረ። ስለዚ ኣይትሓዘለይ ሮቤል ወደይ። ዋ፣ ባባ ተኽለ፣ እዚ ደኣ እንታይ ጸገም ኣለዎ? ዝሓረቐ ከኣ ልቢ የብሉን እንድዩ ዝበሃል። ሓሪቕኩም ነይርኩም ከኣ ትኾኑ። ሓሪቐ እወ። ነዲደ፣ ተቓጺለ። ኣነ ኸኣ ሕማቕ ተዛሪበኩም ከይከውን ይቕረ በሉለይ። ደሓን፣ ደሓን፣ ይቕረ ከምካ ዝወደይ። ዋ። እንታይ እዩ ስምና? ሃሎ፣ መን ኢኻ? ኣነ ኣበዶም እየ ባባ። ከመይ ትውዕል? ኣበዶም፣ ኣብ እስከ ብል። ይህ ኣበዶም፣ እንታይ ነይሩ ደኣ? መን ደኣ ድሕብረካ ረኺብካ? ሃንደበት እቱ ምስ በልኩ እግሪ እግረይ ደው ኢልካ። ናበይ ምስ ኣተኹም? ናብ ገዛኹም። ምስቶም ቆልዑ ዝዝረብ ዘረባ ስለ ዝነበረኒ፣ ምስኦም እየ ዘለኹ ብገዛኹም። ብሓቂ? ኣነስ ንማመት ደዊለላ ምቕባል ስለ ዝኣበየትኒ እሞ፣ ምስ ትማል ዝተዛረብናዮ ሓሪቕኩም ገለ ኢልኩማ ከይትኾኑ ኢለ እየ። ኦ፣ ባዕላ እምበር ኣነ ደኣ እንታይ ክብላ? ግን ተቐይማ ኣላ። እ? ተቐይማትልካ ኣላ እታ ጓለይ። እ? ይህ እንታይ ገይረያ? እዚ ኩሉ በዓልቲ ቤተይ ትመጽእ ስለ ዘላን ካብ ኣሜሪካ ወጻኢ ከዛውራ ናይ ክልተ ወርሒ ዕረፍቲ ሃቡኒ ኢለ ሓቲተ ፍቓድ ረኺበ እናተጸበኽዋስ። እሞ እታ ንሳሲ ፍጹም ኣይተቐበለትካን ኣላ፣ ፍጹም ኣይተቐበለትካን እብለካ ኣለኹ ፍኒታ። ባባ፣ ኣነ ትኣትወላ ዕለት ወሲነ መቐበሊኣ ሓደ ዓቢ ሰሪሞኒ ክገብር ስለ ዝደለኹ ናይ ኣዳራሽ ኮነ ካልእ ከፋፊለ ወዲኤ እኮ እየ። ኣንታ እንታይ ኢኻ ዘረባ ተብዝሕ? ማመት ጓለይ እንታይ ትብል ኣላ መስለካ? ሰብ ቃል ኪዳን እንዳበታተነ ኣነ ቃል ኪዳን ክእክብ ኣይቅበሎን እየ። ንቕድም ሓሞይን ሓማተይ ናብ ናይ ቀደም ህይወቶም ይመለሱ። ኣይኮነን ከኣ ሓዳሩ ይቕበጽ ኢላትካ ኣላ። እ? እዚ ዘምጻእቶ ሓሳብ ከኣ ተቐቢለዮ ስለ ዘለኹ ኣነ እውን ምስኣ እየ ዘለኹ። ወ፣ ኣብ ጎና ኣለኹ ኣነ ከኣ። እንታይ? ኣነ ደኣ ማማ ንዓኣ ክትቅበላን ምስ ሓርሰት ከኣ ቆልዓ ኣብ ምዕባይን ምሓዝን ክትሕግዘናን ስለ ዝሓሰብኩ እምበር፣ ጽባሕ ትኬት ኣቑሪጸ ዘይሰዳ። ዋእ። ሕራይ በል እስከ። በል ድሕሪ ጽባሕ ንሮቤል ተቐበላ በልዎ። ቻው። ቻው ሕራይ። እንታይ ጽቡቕ ዘረባ እዩ። እንታይ ገይረ? ዋእ። ተመስገን፣ ተመስገን፣ እታ መዓልቲ እያ ብርኽቲ መዓልቲ። ተመስገን። ኣታ ብደቅኻ ዝኣተኻ ኪዳን፣ ኣታ ብሓዳርካ ዝኣተኻ ኪዳን፣ ኣታ ብሃገርካ ዝኣተኻ ኪዳን። ኣይምሰልካ ማሕላ ብሳዕስዒትን ኩዳን፣ ኣይምሰልካ ማሕላ ብዝላን ብዕዳን። እወ። ዝመጸ ምጻእ በደልን ዕዳን፣ ኣይብተኽን እዩ ሰንሰለታን ገመዳን፣ ኣታ ኣይፈርስን እዩ ዝፋናን ዘውዳን። ጠሚኻን ሓሲሙካን እዩ ዝሕሎ ቃል ኪዳን፣ ኣታ ጠሚኻን ሓሲሙካን እዩ ዝሕሎ ቃል ኪዳን እስኪ በሉለይ። ቤላ። ከምዚ ሓደ ገጣማይ ዝበሎሲ፣ ምስዚ ናትና ኩነታት ትተኣሳሰር እንድያ፣ ኣብ ሞባይል ኣላ ከም ዝበልኩም እየ። ሕራይ በሎ ደርግሞ። ዓዲ ኣሜሪካ ኣሎ ዘርጉድ ዘስብሕ፣ ሽወደን እውን ኣሎ ብኾፍካ ዘርብሕ። ኣብ ዓዲ ጥልያን እውን ኣይተሳእነን ብድቁስካ ዘወርሕ። ካናዳ እውን መሊኡ እንድዩ ደስ ዝበለካ ዘጽብሕ። ኖርወይ እንተኸድካ እውን ዕምርኻ ይነውሕ። ዓዲ እንግሊዝ እውን ኣሎ ዘጻዕዱ ዘቐይሕ። ኣብ ምድሪ ዝጠዓመ ብምቾት ዘጽንሕ። ግን ኣስተውዕል፣ ኣስተውዕል፣ ቃል ኪዳን እዩ ናብ ገነት ዘብጽሕ እኮ እዩ። ዋይ፣ ኣነስ ካባኹም ዶ ክሓምቕ ኮይነ? በሉ፣ ሓደ ፖሊስ ገጣሚ ዝገጠማ ግጥሚ ኣላ፣ ኣነ ኸኣ ኣብዚኣ ደው ኢለ ክገጥመልኩም እየ። ሃብ እስከ። ግን ክነግረኩም፣ ከም ናቱ ብሞባይል ደይኮነ፣ ባዕለይ ብቓለይ እየ ሒዘያ። ሃብ እስከ እዛ ጓለይ። ወዲ ቆዶ ልቡ ዘይቀዶ፣ እንታይ ደኣልካ ላንጋ ላንጋ ትሕዞ ትፍንዎ? መሲልካ ድዩ ቃል ኪዳን ትድርብዮ ትስንድዎ? መሲልካ ድዩ ማሕላ ትምንቁሶ ትምሕዎ? መሲልካ ድዩ ቀለቤት ትብትኖ ትዘርዎ? ከም መንደቕ ደንቤኻ ተፍርሶ ተዕንዎ? ሕጂ እንተዘይመሰለካ ኣብ ሰማይ መስጣ ኣለዎ፣ ናብ ልብኻ ተመለስ ኣጽኒዕካ ሓልዎ ኢልዎ። ኣንበሲት እዛ ጓለይ፣ ንፍዕቲ። እሞ እተን ኩላተን ዝጠሓሳ ናብ ልበን ዶ ይመለሳ? ኣሜን። ከኣ ንብል ንሕና። እወ፣ ናብ ቃል ኪዳነን ይመለሳ። ወይ ኣሜን፣ ኣሜን። ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ፣ ሰብ ኢሎም፣ ሰብ ኢሎም። ኣብ ረመጽ መንበር፣ ታሪኻዊት መጽሓፍ ኣብ ረመጽ መንበር፣ ኣብ ግዜ መግዛእቲ ደርግ ኣመሓዳሪ ክፍለ ሃገር ኤርትራ ብዝነበሩ መምህር ኢሳቕ ጸጋይ ዝተጻሕፈት ኣዝያ ኣገዳሲት መጽሓፍ ኣብ ረመጽ መንበር። ዘይተነግረ እምበር ዘይተገብረስ እባ የለን እተብል፣ ምስቲ ክሳብ ዓንቀሩ ብዝዓጠቖ ኣጽዋር መን ከማይ ዝብል ዝነበረ ፋሽስታዊ ስርዓት ደርግ እናነበርካ፣ እንታይ ምንባር ጥራይ ደኣ፣ ኤርትራ እውን ላዕለዋይ ሓላፊ ናይቲ ስርዓት እንኮንካ እንከተገልግል፣ በዚ ድማ ናይ ስጋ ኮይንካ፣ ህዝብኻ ከይግድዓካን ከይዕመጸካን ዝዓቕምኻ ክትከላኸል፣ ህይወት ኣብ መንቀራቕሮ ክትሓስየካ፣ በዚ ድማ ኣካልካን መንፈስካን ዝኾነ ህዝባዊ ግንባር ኣንጻር እቲ ዘለኻዮ ምምሕዳር ክቃለስ እንከሎ፣ ንስኻ ዝወሰድካዮም ስጉምቲ ስለምንታይ ዝብል ሕቶ መልሲ ንኽትረኽቡ ኣብ መጽሓፍ ኣብ ረመጽ መንበር ከም ጸሓይ ቀትሪ ኩልዕ ኢሉ ተቐሚጥልኩም ኣሎ። ብፍላይ ላዕለዎት ሓለፍቲ ስርዓት ደርግ ብህዝባዊ ግንባር እንክቕንጸሉ፣ ሚስጥራዊ ሓበሬታ ካብ ኣኼባታት ልሒኹ እንክወጽእ፣ እሞ ድማ ኤርትራዊ ኾንካ ምስ ውልቀ መላኽን ኣረሜንን ሊቀመንበር ደርግ ኮሎኔል መንግስቱ ሃይለማርያም ዓይኒ ንዓይኒ እናተረኣኣኻ እንክትዝቲ፣ ጠሊፍ ሓደር ተጻባእትኻ ብወገኖም ንዓኻ ግዳይ ገይሮም ናይ ስልጣን መሳልሎም ከደላድሉ ፊት ንፊት ክትገጥሞም ዘሎ ምረት በቲ ሓደ፣ ብድሆታትን ፍታሓቱን ድማ በቲ ካልእ። መጽሓፍ ኣብ ረመጽ መንበር እርይ ቁጽር ኣቢላ ተንቲናትልኩም ኣላ። ብዝመረጽኩሞ መጽሓፍ ኣብ ረመጽ መንበር ንምርካብ ኣብ ኦንላይን ስቶር www.fregaba.com ወይ ከዓ ብቁጽሪ ስልኪ 0044 73 93 51 49 72 ወይ ድማ 0046 73 97 17 36 5 ክትረኽቡና ትኽእሉ። መጽሓፍ ኣብ ረመጽ መንበር። መጽሓፍ ኣብ ረመጽ መንበር።